سلام سلام كرة تخططت channelنا لو ما عند دما بزعبة creating deleting moving copying renaming كذا حلفت كما جرنا prevent خم نجبر رينا نيرنا لو ما عند نريد دما كما جرنا فولدرنا هايد كنجورو نخيل توتالي كما جرنا شو كنجبر نخيل بخلو تيخريكم يه ب GUI ولا graphical user interface بكوماند لاين كما جرنا فولدرنا سب فولدرنا هايد كنجورو نخيل كما جرنا عندنا شو كنجورو من نخيل زبل نجنا لو ما عند خنرينا نزل channel إذا حدش تزخونكم please subscribe بمقبار نزل channel إذا نخحبي بوكلكم زخون أستواصو أجورو نزل channel إذا نجنا شير لايك بمقبار نخالطو ونخباتح ያው تحبركم يفلينا أستايت هاليكم أو كومنت حفلنا سلزي حالة السرحنا يو بزعبا أفريكا 01 تبليانيرا سلزي زاوزنيا فولدر كمي جيرنا إنا هايد كنجبران خير زول مجمرة مخنياتهم زحزنايو فايل هايد ندحر تغيرو فولدر هايد ندحر تغيرو سب أيناي فولدر كم زتطقمنا ندحر فيزيبل تلي خوينو منم عينت حرقة خلصحنا يخيلن ديليت كجبرنا يخيلن مينيم كجبرنا يخيل بفلاش كوت دلنا يخيل ያው ሴኩሪቲና ብዝተወሰነ መልክዑ ዝተሓለወ ይኸውን ዝኽእል ስለዚ ከመይ ጌርና ፎልደር ሃይድ ክንገብር ንኽእል ዝብል ደሞ ሕዚ ንርአ ኣብዛ ዝደለናያ ፎልደር ለምሳሌ ኣብ ኣፍሪካ ራይት ክሊክ ንገብር እሞ ካብቲ ዝመፀና ዘሎ ዝርዝር ኣብዚ ተሃልዩ ፅቡቅ ተዘይሃልዩ ግን ሾው ሞር ንብሎ ማለት እዩ ሾው ሞር ክንብሎ ከለና እንደገና ካብቲ ዝርዝር ፕሮፐርቲስ ዝብል ኣብ ታሕቲ ኣሎ ዝረአየኩም እንተኮይኑ እዚኣ ፕሮፐርቲስ እዚኣ ክሊክ ክንገብር ከለና ኣብዚ መማረፂ እኒኦ ኣብዞም መማረፂታት እዚኦም ሂድን ትብል ቼክ ቦክስ እዚ አንቼክ ቦክስ ኮይና እኒኣ ማለት እዩ ስለዚ እዛ ሂድን ትብል ቼክ ቦክስ እዚኣ ቲክ ጌርና ኣፕላይ ኢልና ኦኬ ክንብል ከለና እዛ ኣፍሪካ እዚኣ ሃይድ ትኾን ማለት እዩ ስለዚ እዚኣ ቲክ ክንገብራ ከለና ሂድን ግበረልና ማለት እዩ ስለዚ ኣፕላይ ክንብል ከለና ኣብዚ መማረፂ ይመፀልና እዚ መማረፂ እዚ እንታይ እዩ ኣፕላይ ቼንጅስ ቱ ዚስ ፎልደር ኦንሊ ኦር ኣፕላይ ቼንጅስ ቱ ዚስ ፎልደር ሰብ ፎልደር ኤንድ ፋይል ኖርማሊ ንሕና እንድሕር ፎልደር ዝኣክል ሃይድ ንገብር ሃሊና ኣብ ውሽጢ ዝርከቡ ፋይላት እውን ቪዚብል ክኾኑ ስለ ዘይብሎም እዛ ታሕተወይቲ ኢና ንመርፅ ስለዚ እዚኣ ቲክ ጌርና ኦኬ ንብሎ ማለት እዩ ኦኬ ክንብሎ ከለና ፎልደር ጠፊኡ እኒኦ ማለት እዩ ስለዚ ኣብዚ ኣፍሪካ 01 ዝነበረት ጠፊኣ እኒኣ ማለት እዩ ስለዚ እዚኣ ብምጥፋኣ ኣብዚ ማንም ሰብ ኮምፒውተር ከፊቱ እቲ ናና ፎልደር ወይም ደግሞ እቲ ናይና ዘቕመጥናዮ ዶክመንት ክሪኦ ወይም ዝኾነ ሓደጋ ከብፅሐሉ ኣይኽእልን ማለት እዩ ከመይ ጌርና ኢና ንምልሳ ዝብል እንደገና ኤኒ ኣብዚ ዊንዶው ኤክስፕሎረር ንኸፍት እሞ ኣብዚኣ ራይት ክሊክ ንገብር ኣብዛ ስታርት ራይት ክሊክ ምስ ገበርና ፋይል ኤክስፕሎረር ዝብል እኒኦ እዚ ፋይል ኤክስፕሎረር ከይድና ንኸፍት ማለት እዩ ስለዚ ፋይል ኤክስፕሎረር እዚኣ ክሊክ ክንገብራ ከለና ከምዚ ይመፀልና ኣሎ ስለዚ እዚኣ እስቲ ከንእሳ ንእሽተን ናብዚ እዚኣ ምስ ኣንኣስናያ ማለት እዩ ኣብዚኣ ኣብዞም ሰለስተ ነጥብታት ዘለዋ ኣብዚአን ቲክ ንገብር እሞ ካብዚኣቶም ኦፕሽንስ ዝብል ኣሎ ዝመፀና ዝርዝር ካብዚኦም ኦፕሽንስ ዝብል ክሊክ ንገብር ኦፕሽንስ ዝብል ክሊክ ምስ ገበርና እዚ ብዛዕባ ፎልደር ኦፕሽናት እዮም ዘለዉ ንሕና ዳይሬክትሊ ናበይ ንኸድ ካብዚኣቶም ናብ ቪው ትብል ታብ ንኸድ ማለት እዩ ጀነራል እኒኦ ቪው እኒኦ ሰርች እኒኦ ስለዚ ናብ ቪው ትብል ታብ ንኸድ ናብ ቪው ትብል ታብ ምስ ኸድና ግን እዚ እንታይ እኒኦ ዶንት ሾው ሂድን ፋይልስ ፎልደርስ ኦር ድራይቭስ ዝብል ኢሎ እዚ ስለዚ እዚኣ ዶንት ሾው ትብል ነበረት እዚኣ ሾው ንብላ ማለት እዩ እዞም ሂድን ዝኾኑ ፎልደራት ሾው ገበረልና ማለት እያ እዚኣ ሾው ክንብላ ከለና ኣፕላይ ክንብል ከለና ሃይድ ዝኾነት ኣፍሪካ ዋን ትብል ኣብዚ ትመፀልና ማለት እዩ ስለዚ ኣብዚኣ ራይት ክሊክ ንገብር ካብኡ ንክንምልሳ ማለት እዩ ካብኡ ሾው ሞር ኦፕሽንስ ንብል ፕሮፐርቲስ ዘን ዛ ሂድን ዝነበረት እዚኣ ቲክ ክንገብራ ንኽእል ኢና ማለት እዩ ስለዚ ኣንቲክ ክንገብራ ከለና ናብ ኖርማል ፎልደር ትምለሰልና ኩላ ማለት እዩ ስለዚ ከምዚኣ ጌርና ኣንሃይድ ክንገብሮ ንኽእል ኢና ማለት እዩ እቲ ካልኣይ ሜተድ እንደገና ሕዚ ዝረኣናዮ ብምንታይ እዩ ብግራፊካል ዩዘር ኢንተርፌስ which means what ክሊክ እናገበርና ኢና ርኢና ሕዚ ግን ብኮማንድ ላይን ኢንተርፌስ ክንርኢ ተኮይና ከዓ እንታይ ኢና ንገብር መጀመርያ ብኮማንድ ላይን ኢንተርፌስ ክንርኢ ተኮይና ከዓ መጀመርያ ናበይ ንኣቲ ናብ ስታርት ንኣቲ ካብኡ ኣብዚ ሲኤምዲ ንብል ማለት እዩ ሲኤምዲ ዝብል ክሊክ ንገብር ካብኡ ሲኤምዲ ኦኬ ንብሎ ማለት እዩ ኦኬ ክንብሎ ከለና ሲኤምዲ መፀልና ስለዚ እቲ ሲኤምዲ ምስ መፀልና ኣብዚ ሲኤምዲ ኢና ንሰርሕ ማለት እዩ ስለዚ እዛ ሲኤምዲ እዚኣ ኣብ ምንታይ ዳይሬክተሪ ኢና ኔና ሕዚ ኣብ ኤችፒ ዝብል ኢና ኔና ስለዚ እዚኣ እንታይ ንገብር መሲልኩም ኣብዚኣ ራይት ክሊክ ንገብር እሞ ኮፒ ፓዝ ዝብል ተሃልዩ ኣብዚ ንርኢ ማለት እዩ ኮፒ ፓዝ ዝብል ተሃልዩ
ኣብዚ ንርኢ ኮፒ ኣስፓዝ ዝብል ዝኒና እዚኣ ክሊክ ንገብራ እሞ ካብኡ ናብ ዝመፂና እንታይ ንገብር ሲዲ ማለት ቼንጅ ዳይሬክተሪ ማለት እዩ ሲዲ ማለት ቼንጅ ዳይሬክተሪ እዩ ካብኡ ስፔስ ንገብር እታ ኮፒ ዝገበርናያ ፓዝ እዚኣ ራይት ክሊክ ክንገብር ከለና ባዕላ ትመፅላ ማለት እዩ ስለዚ ቼንጅ ዳይሬክተሪ ናብዚ እተወለ ኢና ንብለና ናብ ኣፍሪካ 01 እተወለ ኢና ንብለና እዚኣ ዳይሬክትሊ ኢንተር ክንብል ከለና ናበይ ይኣቱ እኒኦ ናብ ኣፍሪካ 01 ኣብዚ ውሽጢ እዚ ኢና ኔና ማለት እዩ ሕዚ ዝፓዝ እዚ ኣብዞም ዘሎ ውሽጢ ኢና እኒአና ካልኣይ እንደገና ናብዚ ፓዝ እዚ ንምእታው ካሊእ እንደገና እንታይ ዓይነት ሜተድ ክንጥቀም ንኽእል እዚ ኣጥፊእና ዳይሬክት ኣብዚ ናይ ኣፍሪካ 01 ፎልደር ንኣቱ እሞ ኣብዚኣ ዳይሬክትሊ እንታይ ንፅሕፍ ሲኤምዲ ንፅሕፍ ማለት እዩ ሲኤምዲ ስኡልና ከምዚኣ ክንብል ከለና ከዓ ኢንተር ክንብላ ከለና ባዕላ ኣትያ ትመፀና ናብዚ ማለት እዩ ስለዚ ኣብ ኣፍሪካ 01 ዘይኮንና ንሕና ኣፍሪካ 01 ንባዕሉስ ሃይድ ክንገብሮ ኢና ንደሊ ዘለና ስለዚ ሃይድ ክንገብሮ ንባዕሉ ክንደሊ እንተኮይንና ግን እንታይ ክንገብር ኣለና ኣብዚ መጀመርያ ካብ ኣፍሪካ 01 ወፂና ኣብ ዴስክቶፕ ክንኮን ኣለና ማለት እዩ ስለዚ ኣብ ዴስክቶፕ ንምኳን እንታይ ንገብር እኒአና ሲዲ ንብል እሞ ስፔስ ኢልና ክልተ ነጥቢ ከምዚኣ ንገብር ቼንጅ ዳይሬክተሪ ሲ ሓንቲ ውፀለይ ኢና ንብለና ስለዚ ናብ ዴስክቶፕ መፂና እኒና ኣብ ዴስክቶፕ ውሽጢ ማለት ኣብዚ ኢና ኣብዚ ኣፍሪካ 01 ምህላይን ዘይምህላይን ቼክ ንምግባር እንታይ ንገብር ዲኣይኣር ኢልና ኢንተር ክንብል ከለና ኣብዚ ኣፍሪካ 01 ናይ ግድን ክህሉ እዩ ማለት እዩ ስለዚ ኣፍሪካ 01 ኣብዚ እኒኦ ኣፍሪካ 01 ኮፒ እውን ኣብዚ እኒኦ ስለዚ ኣብዚ ኢና ዘለና ማለት እዩ ስለዚ ኣብዚ ኮይና ኢና ሃይድ ክንእዝዞ ማለት እዩ ኣብዚ ኮይና ሃይድ ንምእዛዝ እንታይ ኢና ንገብር ኣብዚ ኮይና እንታይ ንብል ኣትሪብ ልብል እኒአና ኮማንድ ንጥቀም ኣትሪብ ፕላስ ኤች ማለት ሃይድ ገበረለ እዩ ኣትሪብ ማይነስ ኤች ማለት እንደገና ኣንሃይድ ገበረለ እዩ ስለዚ ኣትሪብ ንብል እሞ እዚ ንፅሕፍ ስፔስ ኢልና ፕላስ ኤች ሃይድ ገበረለይ ንመን ነቲ ዝደለናዮ ፎልደር እንታይ እዩ ዝብል ኣፍሪካ ኤኤፍ ኢልና ኣብዚ ታብ ክንነክእ ከለና ባዕሉ የምፀልና እዩ ስለዚ ኣፍሪካ 01 ኣትሪብ ሃይድ ገበረለይና ኢንተር ክንብል ከለና እዛ ኣፍሪካ 01 እዚ ትጠፍእ እያ ስለዚ ኣብዚ ዝነበረት ኣፍሪካ 01 ጠፊኣ እኒኣ ማለት እዩ ሃይድ ገይራትልና እኒኣ ኣፍሪካ 01 ትብል ኣብዚ ዘላ ሃይድ ኮይና ኣላ ማለት እዩ ኣንሃይድ ንምግባር እንደገና እንታይ ኢና ንገብር ኣብዚ ዘሴም ከምታ ዝፀሓፍናያ ኣትሪብ ካብኡ ማይነስ ኤች ኢልና ንመን ንኣፍሪካ 01 ትብል ማለት እዩ ንኣፍሪካ 01 ትብል እዚኣ ኢንተር ክንብላ ከለና ከዓ እታ ኣፍሪካ 01 ትምለሰልና ማለት እዩ ኣብዚ እኒኣ ማለት እዩ ስለዚ ከመይ ጌርና ኢና ሃይድ ክንገብር ንኽእል ዝብል ብኮማንድ እውን እዚ ይመስል ማለት እዩ እምበር ከስ ክቡራት ተኸታተልቲ ቻናልና ናይ ሎማዓንቲ ትምህርትና ዝነበረ ፎልደርና ከመይ ጌርና ሃይድን ኣንሃይድን ክንገብሮ ንኽእል ብምንታይ ብግራፊካል ዩዘር ኢንተርፌስን ብኮማንድ ላይን ንሪኢና ኣለና ዝቕፅል ዘሎ መደብ ድማ ብካሊእ ክስካዕ ንራኸብ ዳሕና ቀኒዩ ነዚ ቻናል እዚ ሰብስክራይብ ዘይገበርኩም ፕሊዝ ሰብስክራይብ ብምግባር ቻናልና ንክዓቢ ዓውሩና ያው ሓገዝ ግበሩልና ቪድዮና እንደገና ናብ ዝተፈላለዩ ሼር ብምግባር ላይክ ብምግባር ናብ ዝተፈላለዩ ሰባት ንክባፃሕ ሓገዝኩም ኣይፍለየና ንብል ብዝቕፅል ዘሎ ድማ ብዛዕባ ካሊእ ቶፒክ ክስካዕ ንራኸብ ዳሕና ቀኒዩ ኣስተያየት ተሃልዩኩም ኣብ ኮሜንት ሓፉልና የቐኒየለይ